ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ንኹልና ኣገዳስነት ዘለዎ ዝበልናዮም ትሕዝቶታት ካብ ኩሉ ፍቲሽና ናባኹም ነቕርብ ኣለና ብዙሕ ክንመሃረሉ ንኽእል ምናልባት ሕልፍ ዝበለ ዘሕዝን ተርእዮ ክኸውን ይኽእል እዩ ግን ኣብ ዓለምና ዝፍፀም ዘሎ ክሳብ ዝኾነ ክንመሃረሉ ንኽእል ብዙሕ ነገራት ኣሎ መቸም ኣብ ዝሓለፈ ቅንያት መበል 79 ናይ ዩኤን ዋዕላ ኣብ ዝቃናዓሉ ዝነበረ ብዙሓት መራሕቲ መፅኦም ንዝተፈላለየ ኣርእስታት ክዛረቡ ፈቲኖም እዮም ሓደ ካብቲ ብዝለዓለ ዝተዘርበሉ ኣርእስቲ እንተሎ ኩናት ናይ ቀዛ እዩ ኣብ ቀዛ ዝወርድ ዘሎ ግፍዒ ዝበፅሑ ሃገራት ሓቀኛ ስምዒቶምን ነቲ ዩኤን ዝበሃል ኣብ ወላሓንቲ ከፍርየሉ ዘይክእል ደረጃ በፅሑ ከም ዘሎ ብኩሉ መንገዲ እስራኤል ዝበሃል ልዕሊ ሕጊ ምዃኑን ንእስራኤል እኳ ክዛረቦ ይክእሉን እዮም ስለ ዘይሰምዕዎም ነቶም ንዑ ዝድግፉ ዘለዉ ክሳብ ቆርበቶም ዝረገፍ ፀሪፎምን ተዛሪቦምን እዮም ናይዚ ኩሉ ዘይምነዎ ግን ኣብ ኒውዮርክ ተመፅኡ ክእሰር ይኽእል እዩ ዶ በቲ ናይ ኣይሲጄ ክሲ ናይ ኣይሲሲ ወሪድዎ ዘሎ ክተሓዝ ይኽእል እዩ ዶ ገለ ዝበሃል ዝነበረ ነተንያሁ መፅኡ ኣብ ኒውዮርክ ዝተዛረበ ክሰምዑ ኢኹም ናቱ ግብረ መልሲ ዘጋጠመ ድማ ክንርኢና ናይ ብሓቂ ዘገርም ኩነታት ክንርኢና ብኩሉ መንገዲ እቲ እስራኤል ዝበሃል ክሳብ ክንደይ ዋላ እውን ከምቲ ዝለጠጠው ከብልዎ ተዘይከኣሉ ክሳብ ክንደይ ህዝቢ ዓለም ክዒብዎ ከም ዘሎ ንክትፈልጥ ይሕግዘካ እዩ መጀመርያ እንታይ ተዛሪቡ ንሱ ንስማዓዮ ድሕሪኡ ሓደ 10 መራሕቲ ከሪር ዝኾነ ዘረባ ዝተዛረበውን ንእሽተይ ቆሪፅና ኣዳሊናልኩም ኣለና ትሪእዎ ኢኹም ክሳብ ክንደይ ብሃገራት ናይ ዓለም ተፀላእነት ወሪድዎም ከም ዘሎ ምናልባት እቲ ፖለቲካ እውን ቁጠባዊ ማሕበር ናይ ኣሜሪካ ስለ ዝሓዙ ድሌቶም ይገብሩ ኣለዉ ምስ ግዜ ግን ኩሉ ነገር ክቅየር ስለ ዝኽእል ክሳብ ክንደይ እዚ ነተንያሁ እዚ ትዕቢት ናይዚ ሰብ እዚ ነቲ ሃገር እውን ነቲ ዞባ ብምሉእ ናብ ሓደጋ ይወስዶ ከም ዘሎ ንዓለምና እውን ብዓብዩ ማለት እዩ እቲ ኣብ ቅድሚ ብካሜራን ብገለን ዝተሰነደ ሓቂ ኩሉ ሰብ ዝፈልጦ ድማ ኣብ ቅድሚት መፅኡ ንክሕሱስ ስኽፍ ዘይብሎ ኮንፊደንስ ገይሩ ክዛረብ ዝኽእል መራሒ ድማ ኢና ክንርኢ fighting for its life. But after I heard the lies and slanders leveled at my country by many of the speakers at this podium, I decided to come here and set the record straight. By the way, ዘጣቅዕሉ ሰባት ኦርጋናይዝ ገይሩ ይመፅኡ ኩሉ ግዜ ይፈልጦ እቲ ድራማታት ከጣቅዕሉ ዝኽእሉ ሰባት ኦርጋናይዝ ገይሩ ዝመፅእ and ኣብዚ መጋባእያ ብዙሕ ሓሶት እዩ ተዘሪቡ ዘሎ ስለዚ ነቲ ሓቂ ንዓለም ክነግር ኢለ የመፅእ ይብላ ኣሎ ሓቂ ግን 42,000 ሰብ ቀቲልካ ኣለካ that's ሓቂ 42,000 ቆልዓን ሰበይትን 70 ሚእታዊት ቆልዓን ሰበይትን ዝኾኑ ቀቲልካ ኣለካ this is a fact ካልእ ዝበልካ ክትብሎ ትኽእል ኢኻ I decided to come here to speak for my people, to speak for my country, to speak for the truth. By the way, ከምዚ ተጣቅዕሉ መራሕቲ ተጣቅዕሉ ዘለዉ ከይመስለኩም እንታይ ኣጋጢምዎ ኣብቲ ቦታ ምስ መፀ ረእይዎ In order, I request protocol to escort His Excellency. ንሱ ምስ ኣተወ ናብቲ መጋባእያ ዳርጋ ዝበዝሐ ዲፕሎማት ኣብቲ ቦታ ዝነበሩ ኩሎም ቦትኦም ገዲፎም ወፂኦም ማለት እዩ እዚ ንባዕሉ ሓደ ስቴትመንት እዩ ኣዝዩ ብዙሕ ሰብ ከምኡውን ከም ዝፀረፍዎ ቡ ከም ዝበልዎ disrespect ከም ዝገበርዎ እቶም ዴሌጌሽን ብዙሓት ካባቶም ይንገር ስለዚ ዘጣቅዕሉ ሰባት ሒዙ ስለ ዝመፀ እምበር ብዙሕ ሰብ ገዲፍዎ ይወፅዩ ንሱ ክመፅእ ከሎ ኣይ ቲንክ ይግብኦ እዩ እውን ነዚ ንክትሰምዕ ዝኾነ ይኹን ሸውሃት ክህሉ ይክእልኒ ምክንያቱ ዝበለ እንተበለ ለውጢ ከምፅእ ዝኽእል ከም ዘይኮነ ኢና ንርኢ ዘለና ስለዚ ብዙሓት መራሕቲ ብዙሓት ኣብቲ ዋዕላ ዝሳተፉ ዝነበሩ ይፀርፉ ከም ዝነበሩ እዩ ዝንገር anyway ካብ ካልእ ብዙሕ ሰብ እዩ ገዲፍዎ ነቲ ዋዕላ ወፂኡ ከይዱ ማለት እዩ this is a fact demonstration እዩ ዝንባዕሉ ነቲ እስራኤል ትገብሮ ዘላ ግፍዒ ኣብ ልዕሊ ካልኦት ዓለማት ኩሉ ሰብ ክፅመሞን ክቕበሎን ከም ዘይክእል ነጊሮም እዮም so but ንዕዑ ግን ዝሰምዑ ኣይስእኒ እዩ it's okay ብቴሌቭዥን እዩ ከዓ ፕሮጀክት ዝኸውን so ብዙሕ መራሕቲ ካብ ላዕሊ ዝሰኣልዎ ስእልታት እውን ነይሩ ማለት እዩ ንቐፅል And here's the truth. Israel seeks peace. Israel yearns for peace. Israel has made peace and will make peace again. Yet we face savage enemies. ኩሉ እቲ ዝዛረበ ክገርመክ ብግምጣል እዩ ሕማቃት ፀላእት ኣለውና ኖ ንስኻትኩም ኢኹም ሕማቃት ተሓቅስ እዩ እቲ ቀደም ንሰብ የታልሉ ነይሮም እዮም
نحنا ጨካናት ጸላት ኣለና ኖ ክንዶም ዝጭክን የለን ክንዲ እስራኤል ዝጭክን የለን ቶም ሓማስ ወላቶም ሕዝብላ ክንዶም ኣይጭክኑን እዮም ኩሉ እዚ ቆልዓ ቀቲሎም ኣብ ቆልዓ ሓሪዶም ንኣወዳት ዓሚፆም ዝብሎ ኩሉ እሶም ዝገብርዎ እዩ ኣብዚ እዋን እዚ ሳላ ዩቱብ ሳላ ኤክስ ሳላ ፌስቡክ ኩሉ ነገር ወፂ እዩ ብፍሉይ ናብ እስራኤል ስለያዊ ሓበሬታ የድልየካን እዩ ዝገብርዎ ከምዚ ቆልዓ ሓሪዶም እዮም ቆልዓ ፎርኔትዮም እዮም ፈለስጤማውያን ቆልዑት ከመይ ኢሎም ካብቲ ቦምባታት ናቶም ይወፅእ ኣለዎም ተትርኢ ትስክሑ ኢኹም እንታይ ክገብሩ እዮም ደውፅዎም ዘለዎ ትብል ሓደ ኢድ በቲ ተጓሒፉ ሓደ እግሪ በቲ ተጓሒፉ ተስካሕካሕ ቅትለት ዝፍፅም ዘሎ ንስ እዩ እቲ ቀደም ሂትለር ኣብ ልዕልና ፈፂምዎ ዝብል ዘሎ ካብኡ ብዘይንእስ ጭካንን ብርትዕም ዘለዎ መንገዲ ኣብ ልዕሊ ህዝቢ ጋዛ ይገብረሉ ሕጂ ድማ ናብ ሊባኖስ ክንሪኦ ይነፅር ኣሎ ናብ ሊባኖስ ድማ ሰጊሩ ኣሎ ሕጂ ልዕሊ 700 ሰባት ቀቲሉ ኣሎ ኣብ 2006 ሕዝብላን እስራኤልን ክዋግኡ ከለዉ ወርሒ ዝወሰደ ኩናት 1000 ሰባት እዮም ሲቪል ተቐቲሎም ኣብ ክልተ መዓልቲ ጥራይ 700 ሰብ ቀቲሉ ኣሎ ሕጂ ስለዚ ብደም ናይ ሰብ ዝጨቀወ መራሒና ንርኢ ዘለና ብደም ናይ ሰብ ጨቂዩ ግን ጌና መሊሱ ሰብ ክቐትል ባህጊ ዘለዎ ሰላም እንደሊና ይብላ ኣሎ ሰላም ኣይደልን ይሱ ኩሎም ሃገራት ናይ ዓለም ንሰላም ለሚኖም እዮም ሰልቺዎም እዩ ኣይሰምዕን እዩ ብጀካ ኩናት ብጀካ ደም ኩናት እውን መዘንኡን ዓቕሙን ስለ ዘይኮኑ ከም ዝገብር ዘሎ እምበር ሕዝብላ እንተኾነ ንሰላም ነጊሮም እዮም ኩሎም ነጊሮም እዮም እቲ ዘሕዝን ክፋል ኣብዚ ንቅዱስ መፅሓፍ ከመይ ገይሩ ክጥቀመሉ እዩ ነቲ ተዓሚቱ ክርስቲያን እዮም ኣምላኽ ዝባረኾም ህዝቢ እዩ ንዝብሎም ቤላ ገይሮም ስለ ዝፈልጡ ክንደይ ሰብ ስለ ዘሎ እስራኤል ኣምላኽ ዝባረኾም ህዝቢ እዮም ይብሉ ኣብ ቅዱስ መፅሓፍ ዘሎ ህዝቢ እስራኤልን እዚ ሕጂ ኣብ እስራኤል ዘለውን ዘተሓሓዝ የብሉን ሶሪ ፈላሊኻ ምፍላጡን ፅቡቅ እዩ ኣተሓሒዝካ ክትሪኦ የብልካ እዚ ሕጂ ዘሎ ኣብ እስራኤል መፅኡ ዘሎ ካብ ኤሮጳ ዝመፀ ሰብ እዩ ኦፍ ኮርስ ናይ ኣይሁድ መበቆል ኣሎ ክትብሎ ትኽእል ኢኻ ናይ ኣይሁድ መበቆል ግን ኣብ ኩሉ ዓለም እዩ ዘሎ ዲኹም ኣለኹም ስለዚ እዚ ኣብኡ ዘሎ ሰብ ካብ ኤሮጳ ብደገፍ ናይ ኤሮጳን ኣሜሪካን ዝመፀ ኣብኡ ዝቕመጥ ዘሎ ነቶም ኣብኡ ዝቕመጡ ዘለው ንዓታቶም ዝቕመጡ ዝነበሩ ዘለው ንዓታቶም ዝጭቆን ዘሎ ዝቕጥቀጥ ዘሎ ዝቐትል ዘሎ ዘጥፍእ ዘሎ ሓይሊ ኢና ንርኢ ዘለና who seek our annihilation, and we must defend ourselves against these savage murderers. Our enemies seek not only to destroy us, they seek to destroy our common civilization and return all of us to a dark age of tyranny and terror. When I spoke here last year, I said we faced the same timeless choice that Moses put before the people of Israel thousands of years ago. As we were about to enter the Promised Land, Moses told us that our actions will determine whether we bequeath to future generations a blessing or a curse. And that is the choice we face today. ናይ ቅዱስ መፅሓፍ ጥቕስታት ጥቕሱ ከለዉ ብጣዕሚ እዮም ቆለጭ ዘብሉን ንዓይ ምክንያቱ ይጥቀምሉ እዮም ይፈልጡ እዮም ሶምቲ ፕሮፓጋንዳ ናቶም ብጣዕሚ እዩ ስማርት እዚ ዝጅዚ ናይ ኣምላኽ ተኸታሊ ኮይኑ ይኮነን ቅዱስ መፅሓፍ ዝጠቅስ ዘሎ ነቲ ፖለቲካዊ ኣጀንዳ ናቱ ቤላ ስለ ዝሰርሓሉ ብዙሕ ሰብ ተዓሚቱ ኣምላኽ ዝባርኾም ህዝቢ ገለገለ ስለ ዝበል ኣነ ባይ ደ ወይ ንፁር ክኾነኩም ምናልባት ገሊኦም ከምዚ ጥውይው ይብለኩም እዩ እዚ ኣነ ዝኣምኖ ኣምላኽ ንህዝቢ ጋዛ እናተቐትለ ከሎ ነዚኦም ዝድግፍ እንድሕር ኮይኑ ሰከንድ ክወዘለ ኣይክእልኒ ካብቲ ኣምላኽ ትክእለ ሰከንድ ኣይወሰለኒ ምክንያቱ ኣምላኽ ከምዚ ክገብር ኣይክእልኒ እዩ this cannot be true እዚ ክኸውን ኣይክእልኒ እዩ ኣምላኽ ነቲ ሓደ ዘርዩ ነቲ ሓደ ከጥፋ ኣይክእልኒ እንታይ ስለ ዝገበሩ ቆልዓን ሰበይትን ይጭፍጭፎም ኣለ ኣብ እንታይ ስለ ዝወዓሉ እዚ ሕቶታት እዚ ርእስኻ ክሕመካ ዘይክእል ተኮይኑ I think I have no debate ምስ ከምዚ ዓይነት ሰባት ኣለኹም ገለ ኣብ ቅዱስ መፅሓፋት ከምዚ ጥቕሲ እኮ ክርስቶስ ኣምላኽሲ ክሕልወኩም እየ ኢልዎም እዩ what kind of God is that እንታይ ዓይነት ኣምላኽ እዩ ንቆልዓን ሰበይትን ብግፍዒ ንገሊኦም ድማ ብግብረ ሰዶምን ገለን ዘጋፍዑ ዘለው ዝከላኸል ኣምላኽ እንታይ ዓይነት ኣምላኽ እዩ ኣነ ናተይ መረዳእታ ኣምላኽ ነታይ ሕግዝ ነታይ ሕግዝ ተርዲኹምሎም ኣብዚ ዓለም ዝመፂኻ ኣለኻ ምሽጣራኻ ክትከዶ ኣለካ ባህላ እየ ማለት ብፍላይ ኣብ ኩናት ነቲ ሓደ ደጊፍ ነቲ ሓደ ክውፅዕ ዝብል እምነት የብለይ ልክዕ ከምዚ ክልተ ጋንታታት ክፃወታ ከላ ኣምላኽ ክሕግዘና ይትብል ኣምላኽ ንዓኻ ሓጊዝ ነቶም ሓደ ዝብድለሉ ምክንያት የብሉን ፅቡቅ ተተዳሊኻ ፅቡቅ ተሰሪሕካ ገለመለይ ውግእካ ሓይሊ ዘለዎ ይስዕር ማለት እዩ እስራኤል ሓይሊ ስለ ዘለዎም ይሃርሙ ኣለዉ ኦኬ ሓይሊ ስለ ዘለዎ ኣብ ዓለም ከመይ ዝገብር ሓይሊ ዘለዎ ንዝቐትል ዘሎ ግን ኣምላኽ ክሕግዞ ኣለዎ ኢልካ ይትንገረኒ ሓይሊ ከዓ ብካልኦት መንገድን ብኩሉ ትእዛራያትን ብኩሉ ደጋፋትን ስለ ዘለዎ ከምኡ ኮይኑ ኩሉ ግዜ ሓያል ኮይኑ ዝነብር ሓይሊ ድማ የለን
ምናልባት ኣብቲ ግዜ ክርስቶስ እስራኤላውያን ባዕሎም ይግፍዑ እዮም ነይሮም ኣብ ግዜ ፈርዖናውያን ይግፍዑ እዮም ነይሮም ተርዲኹምሎም ታሪኾም ዘከሩ ኣብ ኤውሮጳ ዝትማሊ ሂትለር እዩ ጨፍጪፍዎም ህዝቢ ፈለስጢን ኣይኮነን ጨፍጪፍዎም ሕነን ተለዎም ናብ ፈለስጢማውያን እዮም ክመልስዎ ናብ ጀርመናውያን እዮም ከውፅዎ ነይርዎም ኣብ ፈለስጢማውያን ኣይኮኑን ከውፅዎም ሶም ኣይኮኑን ጀኖሳይድ ኣካይዶምሎም ወይ እውን ሶም ኣይኮኑን እቲ ግፍዒ ኣብ ፈቐዶ እስር ቤታት ኣብ ጀርመን ዝገብርሎም ዘሎ ሶም ኣይኮኑን ባይደ ወይቶም ግፍዒ ዝገብርሎም ዝነበርሎም መሓዝቶም ኮይኖም ቦምባታት ዘቐብልዎም ዘለዎ ሶም እዮም ስለዚ እቲ ኣብ ልዕሊ ፈለስጢን ዝወርድ ዘሎ ክስማዓካ ይግባእ ሲምፕል ማለት እዚ ነተንያሁ ዝገብሮ ዘሎ ነፍሲ ወከፍ እስራኤላዊ ዝትግፎ ከይመስለኩም ክንደይ ኣሽሓት እስራኤላውያን ኣንጻሩ ደው ኢሎም ኣለዉ ክንደይ ሰላማዊ ሰልፊ ይገብር ኣለዉ ሰብዚ ካብ ስልጣን ክህሉ ኣለዎ ኢሎም ምክንያቱ እቲ እሱ ዝኸዶ ዘሎ ንእስራኤል ውሕስነት የብሉ ንብሉ ኣለዉ ግን ኣገይ ኣብ ስልጣን ስለ ዘለዎ ኣብ ስልጣን ድማ ካብኡ ዝገዱ ድማ ኣብቲ ኮሌሽን ናቱ ስለ ዘለዉ ብወግዒ ሰብ ከጥፎ ዝደልዩ ደምሰብ ብጣዕሚ ወልፊ ናይ ደምሰብ ዘለዎም ስለ ዘለዉ ፀገም የብሉን ኣብ ስልጣን ይቕፅል ኣሎ ኣብ ግዜ ኣበነ ስልጣን ድማ ድሌት ትገብር ኣሎ ኣሜሪካ ድማ ድሌት ከግበር ኢላ ስልጣን ስለ ዝሃበቶ ዝግበር የለን ኦኬ ከምቲ ዝርዮ ፀናሕና ኣብቲ እዋን እቲ ብዙሕ ተቃውሞ እውን ነይሩ እዩ ካልኦት ሃገራትን ዝተፈላለየ ድምፂ ኣስሚዖም እዮም ንኣብነት ምናልባት ነዚያ ንሪኣ ፀናሕና እናረኣኹም ፅንሑ ሓንቲ ነገር ከርእየኩም ደልየ ኣለኹም እዚ እቲ ሰብ ገዲፍዎ ዝወፀይ ዝተፈላለየ ዲቤት ብዛዕባኡ ዝተካየደ ክንርኢ ኢና ሕጂ ኣብዚ ሓንቲ ዲቤት ከርእየኩም እየ ክልተ ዓበይቲ ተዛረብቲ ጋዜጠኛታት ኣብ መንጎኦም ዝተገበረ ኩነታት እስከ ንስማዕ Do you see a distinction between Hezbollah and, say, Hamas? In what sense? In what they are, what they represent, how they have acted? I mean, they're very So እዚ ሕቶናቱ እጂ ንኩሎም ኣብ ሓደ ቦክስ ዝእቱ ፒረስ ሞርጋን እንታይ ዝብሎ ዘሎ ኣብ መንጎ እዚኦም ክልተ ዝኾነ ፍልልይቲ ኣብ መንጎ ሓማስን ሕዝብላንሲ ዝኾነ ፍልልይቲ ርዶ እዚ መሕዲ ሓሰን ዝበሃል ሓደ ብርቱዕ ተዛረባ እዩ ነዚ ጉዳይ ናይ ፈለስጢን ድማ ብሰፊሑ ዝድግፍ እዩ ወይ እውን ዝማጎት እዩ ሕጂ ኣብ መንጎም እንታይ ይብሎ ኣሎ ንኩሎም ሓደ እዮም ንእስራኤል ክብሎ ይደልዩ ዲቤት ናበይ ገፁ ክኸይድ ይስማዕ እዮም بخمي مالتي حركة ولا خلا خيل ولا very different groups. They operate in different places, in different contexts. I guess what they have in common is that they both came out of Israel's occupation of their land, right? Hamas comes out of the occupation of the West Bank and Gaza, and many people are not aware of the fact that Israel occupied Lebanon, southern Lebanon, for 18 years, from 1982 to 2000 when they withdrew, although the Lebanese argue that there's still an occupation of a piece of Lebanese land called the Sheba. So تابلو كل انتهى دمساسلهم على بمنتهي الوسي أنت دمساسلهم نجار انتهليو يلملسلوا له دمساسلهم نجار انتهليو كل يوم وتصيت ناي قف انشوك أنا ناي إسرائيل مخانم ترايز فلت أنا يلو معناته تي حماس بحال وتصيت ناي إسرائيل قبل علي مريض ناي فلسطين بويست بانك يغون بغزة تقبر زلها كاوز زبون شوي ناي تقف ان ناي تي أبارتايداوي أكايدا مرقات ናይ እስራኤል ዝተበገሰ ቃልሲ ምዃኑ ከምኡ ድማ ሕዝብላ ዝበሃል እውን እስራኤል ካብ 80ታት ክሳብ 2000 ሊባኖስ ወሪዳቶ ስለ ዝነበረት ካብኡ ዝመንጨወ ቃልሲ ምዃኑ ክሳብ ሕጂ እውን ገለ ክፋል ናይ ሊባኖስ እስራኤል ወሪዳ ሒዛቶ ከም ዘላ ስለዚ ክልቲኦም ዘመሳሰሎም ተሎ ውፅኢት ናይቲ ግፍዕን ጭቆናን ናይ እስራኤል ምዃኖም እዩ ይብላ ኣሎ ከምዚ ዓይነት መልሲ ኮነ ተጸቢ ነይሩ ክልቲኦም ግብረ ሽበራዮም ክብሎ ይደሊ ነይሩ farms. So in that sense, they're similar. They're obviously different in some of their tactics. They're different religions. Well, they're different sects. I apologize. Not different. They're both Muslim, but one is Shia, one is Sunni. They're both backed by Iran. I mean, look, there's similarities, differences. I think what's really interesting this time round is we've seen free. ዘመሳሰሎም ነገር እንተሎ ድማ ክልቲኦም ዝፈላለዮም ዘመሳሰሎም ናይ እስራኤል ካብኡ ተበገሲዮም ክብል ከሎ ዝፈላለዮም ድማ ክልቲኦም ዋላ እውን እስላም ተኾኑ እቲ ሕዝብላ ተኸተልቲ ናይ ሽዓ ምስልምና እዮም እቲኦም ሓማስ ድማ ሱኒ ምስልምና እዮም ክልቲኦም ግን ብኢራን ድግፎ እዚ ካብ መሳሰሎም ይኽእል ዝፈላለዮም እውን ነገራት ኣሎ ይብላል year Israel killing thousands of civilians in Gaza and saying, well, Hamas is to blame because of human shields, because of tunnels. That argument just does not work in Lebanon. They've killed 550 people, appears on Monday. An insane amount of people in a single day, one of the highest single-day death tolls in modern warfare. Almost all of them civilians, according to the Lebanese Health Ministry, which is not Hezbollah, by the way. You know, they always say Hamas-controlled health ministry in Gaza. So I think what we've seen is so phenomenally bad on Israel's end and so little defense. You know, October 7th was used, as you and I have discussed before, as the excuse for killing tens of thousands of Palestinians. Well, I would categorize it differently.
سنتاي زبل زلو تي اب ليبانوس قبرو زلو كنتات قفعي على ملخاوي حجزت احس كمون اب حدا معلتي للحمش تميت سبا زقتله اب زبناو كينات يوكرين اب كندي اوانكم زي قبرتي انصار يوكرين تزغو نيرهم كلهم حافلهم اب صرقيا موت نيرهم توم محرباين ريم دلنا اسرائيل كبر خلاقن وحيت اما اب ازنم مايكروفون كند هيدفون يمز قبر عالم تبلو بخيات ناي فلسطينيين ناي ليبانوس ناي عرب تقينو أقسم إيدالينيوم ناي إسرائيل ناي أوروباويان تقينو زيادة تقانزان أتي نقراتني يحمم سلازي إسرائيل يا زغول قفعت تفتصم زلا من البات أبتي قازة تفتصم زلا أكتوبر شوعات تزقات أما كنتات ناتب هلا أكتوبر بس أكتوبر 7 زبلك قلب متكعب قبر ملسناتو 4 تلتنشح سبدي العليق أتي لمالو ساب الجرما أكتوبر 7 يوم كل زعولتهم بوليتيكا هذا إسرائيل اب حزب الله جن اكتوبر 7 دغلو دو كتب لاي تخلني غا تبل تخلي خاجن عندي السيفيل تقطل زلغا مخنيات يبل كان السيفيل حزب زموز لو يتقند سبزح مزلو نتم عتقات كجلنا حزب الله دينا حماس كم دليتك وقيو تدنقص له تخلي غاجن بدنقاص بحال كاله حون تجمير كايو صلاي خاخ دنقص الكاي كلمي سلازي انت وتهدراوا حيل نزلو كلتيو حدا بحدا اتوكي نتي سيفيل حزب زقبرو زلوغ ناي بحكي زحزن ناي بحكي زحزن كنتاتنا نرزالنا جو I don't think they used it as an excuse to go and kill tens of thousands of Palestinians. They responded to one of the most egregious terror attacks of modern times. But when does the response end? We're nearly a year in. Well, that's the question. That is the question. Well, that's when it becomes an excuse. When you carry on killing and killing. Is it an excuse, or is it that they are wedded to the elimination of Hamas because Hamas has persistently said, we want to keep doing the same thing over and over again? And there's a correlation with Hezbollah, whose charter is very explicit. They stand for the زي ناي فري سبيتش غازيتنيا يبهالايو بنتا فري سبيتش ناتو ابتان عوتت عمت راي كتكمل دلي اسرائيل زغبرو تغبرو كشفنا لهم زفتني نشتي قسيلو يقامي يبليو نشتي قسيل مالتي نتي تغبرو زلاغن زخونه ነገር كزارب አይደልን اسرائيل ابزرو بعدل كالا غللومن كما غوتلوبين يزفتن ግን نتانا اسرائيل كنتات نعول مكلخال مالت اسرائيل زغبرو زلو نسخان تدقفو مخان كاس لزفل زلو مس غزيه دمانتا ميديانات خد قتلا مخانا سلازفلت قرب يدو يسحبيو ثم اسرائيل زلو مرتم كالت كل سب قس بقس كابتن اسرائيل قداي يدو يسحب علي مخنياتون اسرائيل مدقاف مالت انت عين سم مخان كاي هاتنغر زالغا سبكا كامنكا واي ون سمسها قربون كبيدي بيرسونال يقينو بزوانسي اسرائيل تغبرو زلو زدقف سبسي كم سب كتقربون كبيديو سلامتاي 40 قلتنشح سيفيل قتيلهم الله اكتوبر شو عاد سبق قتل كله جيجا غيرهم تم قبر شبرا من كدقفوهم نعم ما غيرهم سيفيل لازم قتل يبل كان تبايلو على ملو دما خميلو اكتوبر شو عاد تفجمي لكاغن عامت ملو قال عن سبيتن كتهلق كتماملو ويون قزاملو نمريت حص اختم سلو خلغاغن نو نا اكتوبر شو عاد استفصميو قبر ملسي نتا حماس كطفو وزفتن زلو تبل تخينكا على ملو قراص توسن خدغبر لمينوكا استفل عليه شمغلناتاتن امامتاتن تغيرو ايقبلني يعني زبل زلو تدقف تخينكا لسخا كم سب انت عينت چكان مخانكا هتنغر زالها ادل تتوهيبكا كابزناي نتنياهو لا على كتغبر كم تخلي زنغركا سيمبل از ذات هذا سب اسرائيل صبو تغبر على زبلكم سب انت عين سب مخاني زنغركم زلو نصوري زنغرزي نعي بخمية زردو اب حجو خينا منالبات التوكينات تجمره دحري سومن دحر ورحي كم تيلوني اوكي لا سمعيتيو ناي تزقاطه مقالي كتب له تخليخه اما دحري كنتات جن اكتوبر شو عاد زفصمو حماس يلو شحن كلتا 107 زميتهم يلكاسي 40 كلتا شح اذا كمان غادي ل 40 كلتا شح حسب هيوتهم زحلفيو لعلي 120 شح حسب جن نبارسن كلنا زقاطه ملو هدين ترتيقملهم اشحات سبي قسيلون اب حماق كنتات زل قبل لي ما تدركت 100 كنتات كله وسقل ማለት ስለዚህ ነዚ ኣነ ይድግፈ እስራኤል ጽቡቅ ገበሩ ዝብለኩም እንታይ ዓይነት ሜንታሊቲ ከም ዘለዎ ክትፈልጥ ኣለካ እንታይ ዓይነት ሰብ ምዃኑ እዚኣቶም ሰባት እዚኣቶም ስልጣን ድሕሪብካዮም ንኣብነት ኣብዚ ደም ተቃውሞ ኣለኹም ዝብሉ ተቃውምቲና ባህልቲ እንዲኦም እስራኤል ጽቡቅ ገበረ ዝብሉ ነዚኦም ሰባት እዚኣቶም ስልጣን ተሂብካዮም እንታይ ጽበየካ ኣለኹ ክትፈልጥ ክትክእል ኣለካ ሓደ ሕልፍ ዝበለ ፅልና እስላም ኣሎ ኣሲምፕል ኣዛት ዓቢጦሞ ክኸድዮም ዝፍትኑ ዝመውት ዘሎ ኣብ غዛ ኣስላም ስለ ዝኾነ ክጠፍሎም ዝብል ኣብ ሓንጎሎም ስለ ዘሎም ተዲሁን ለው that's why እስራኤል ዝገበረት ንነብሳ ክትከላኸል ገለ ዝብሉ ፅልና እስላም ስለ ዘሎም
እዞም ኣጋዝያን ይናዶ ገለ ይናዶ ዝብሉ ዝነበሩ ኩሎም ፅልናይ እስላም ኣለዉ እንታይ እሞ ክተሓባሊ ኢኻ ህልብ ዝበለ ፅልናይ እስላም ኣለዉ ባዕሎም ወፂኦም ክንቀትሎም ኢና ክንጥፎም ኢና ብሉ ነይሮም ዕድል ተረኺቦም እዞም ሰባት እዚኣቶም እዚኣ እታ ኣጀንዳ ናቶም ኤኒ ፖለቲከኛ ናይ ኤርትራ ኣብዚ ደንብ ተቐመጡ ኣብ ገለ ኮይኑ ምስ እስራኤል ሕግብግብ ዝብል ፅልናይ እስላም ስለ ዘለዎ ጥራይ እዩ እስራኤል ንኤርትራ ቀዳማይ ፀላኢት እያ ኤርትራዊ ኮንካ እስራኤል ሓጊዛትካ ኣይትፈልጥን እያ ጨፍጭፋትካ ጥራይ ትፈልጥ ለሚሰይ ደጊማ ክብለኩም እዚኣ ዝኾነ ኤርትራዊ ምስ እስራኤል ሕግብግብ ዝብል እንድሕር ኮይኑ ክጭፍጭፍ ስለ ዝደሊ ብፍላይ ድማ ንእስላም ከጥፍእ ስለ ዝደሊ ኣብ ኤርትራ ዘለዋ እስላም ክኣሊ ስለ ዝደሊ ዳ እምበር እስራኤል ኣብ ታሪክና ሓጊዛትና ስለ ትፈልጥ ኣይኮነን ገለገለ ኣለዎ እጁ ምስ ኣምላኽና ዝተሃድነ ኖ ኣምላኽካ ክርስቲያን እንድሕር ኮንካ ኣይሁድ እዮም ቀቲሎሞ you have nothing to do with them ሎሚ ከዓ ክርስቲያን ብምዃንካ ይኽዕቡኻ እምበር የድንቑኻን እዮም ክብሪ ይቡኻም እዮም ተርዲኦም ኣለኹም ንፁር ዘረባ እዚ ስለዚ ናይ እስራኤላውያን ፍሉይ ፍቅሪ ስለ ዘለዎ ይኮነን ከምኡ ዝገብር ዘለዎ ነቶም ንሱ ይፀልኦም እዩ ዝበላ ሓንጎሉ ዘለዉ ሓቢይዎ ዘሎ ዝኸይድ ዘሎ ዲሞክራሲ ከምፅየ ፍትሒ ከምፅየ ክብል ከሎ ሓሶት እዩ ኣብ ርእሱ እንታይ ኣሎ ነስላም ከጥፍየ እዩ ዝብል ዘሎ ዳትስ ዋይ ነስላም ተጥፋሉ ዘላ ሃገር ኩሉ ግዜ ከደንቕ ዝፈትን እምበር ድካም ብሎጂክ ተሪኻዮ ፈለስጢማውያን መሰል ኣለዎም እዩ ኤርትራዊ ተኮይንካ ንፈለስጢማውያን ክድንግፀሎም መሰልካ እዩ ስለምንታይ መሰሎም ዝተነፈጎም ህዝቢ እዩ ዓለም ምሉእ እኮ ንኤርትራ ከመይ ጌራታ ነይራ ኤርትራ ብደሞምን ረሃፆምን መንስያት ናታ ኣብ ሰውራ ከይዶም ነቲ ዘይከኣል ዘይስገር ዝመስል ዝነበረ ንኩሉ በታቲኖም ናፅነት ኣምፅኦም እምበር ከም ፈለስጢም ካዮም ምኾነት ነይራ ካብ ፈለስጢም ከዓ ንላዕሊ ፈለስጢም ደንጋፂ ከማን ኣለዎም ዓረብ ድንግፅሎም ገለ ድንግፅሎም ኤርትራዊ መን ደንጊፅሉ መን ደንጊፅሉ ኤርትራዊ ያ ቁሩብ ትለ ዓረብ ይድንግፅሉ ነይሮም እዮም ሓቂ ንምዝራብ ንሰብ ደይናቱ ይትሃቡ ዓረብ ይሕግዝዎም ነይሮም እዮም ወላ ናይ ዓረብ ሓገዝ ዳ ብዙሕ ከድምዕ ኣይክእልኒ ክትብሎ ትኽእል እምበር እታ እንኮ ዝረኽብዋ ዝነበረ ሓገዝካ ካብ ዓረብያ ትመፅእ ነይራ ፃዕዲ ይኮኑን ዝሕግዙና ነይሮም ስለዚ ዓረብ ጉርባብ ትናዮም ኣካል ናይ ሕብረተሰብና እውን ኣሎ ስለዚ ክትልትሉ ረሻይዳሲ በበቆል ዓረብ እዩ እዚ ዓረብ ይቐርቡካ እዮም ክንዲ ምንታይ ንዓረብ ከተጥፍእ ትፍትን ኣለኻ ፋናቲክ ዝኾነ ሓንጎል ሒዝካ ኤርትራ ድማ ናይ ክልቲያ እዚኣ ዘረባ እዚኣ ዘይትዋሓጠሎም ሰባት ኣላ ክትውሕጣ ጥራይ ዘለካ ኤርትራ ናይ ክልቲኡ ህዝቢ እያ ናይ እስራኤል ፍሉይ ደጋፊ ዝኾነ ሰብ ድማ ሓደ ነገር ጥራይ ዝንፅረልካ ግፍዒ ኣብ ልዕሊ ህዝቢ ኣስላም ክገብር ስለ ዝደሊ ጥራይ መረዳእታ ናተይ ኤርትራዊ ኮይኑ ብፍላይ ምስ እስራኤል ዝናገፅ ካልእ ዕላማ ስለ ዘሎ ናይ እስላም ፅልእ ስለ ዘሎ ጥራይ ክኸውን ዝኽእል እምበር እስራኤል ናይ ሕጊ ስለ ዘኽብረት ይክፈትዋ እስራኤል ዝጠሓሰቶ ሕጊ ኣብ እስር ቤት ዝኣሰረቶም ትዕምፅ ኣላ እኮ ዝበሃል ዘሎ ሓደ ሰብሲ ፈለስጢማዊ ኣሽሓት እዮም ኣሲሮም ዘለዉ ነቶም ኣሽሓት እስራኤላውያን ዓሚፆሞም ሓደ ስዳ ዓሚፆም ክትብል ትኽእል ኢኻ ኣብ ቴሌቭዥን ናይ ሃገር ግን ፅቡቅ ገበርክሞም ነቶም ተሪፎም ዘለዎም ኣይትግደፍዎም ጥራይ ኣብ ካሜራ ይትቀድሑ ዝብሉ እኮ እዮም ኣብ ሃገራዊ ቴሌቭዥን መፅኦም ስለዚ እቲ ዝገብርዎ ዘሎ ግፍዒ እቲ ዝብልዎ ዘሎ ግፍዒ ካልእ ነገር እዩ እቲ ሓቂ ከማን ክወፅእ ኣይከኣለን ኣሎ ስለዚ ንከምዚ ነገር ሕጂ ኣብ ጉዳይ ንሃይማኖትን ገለ እንተጠቒምካ ንሰባት ክትመኻኸል ምፍታን ፅቡቅ እዩ ፅቡቅ ኣይኮነን ኣብ መወዳእታ ንፅርቲ ክትኮነ ከም ዝግባእ ኩሉ ህዝቢ እስራኤል ከምዚ ይኮነን ኣብቲ ውሽጢ እስራኤል ግን ሓደገኛታት ሰባት ኣብ ስልጣን መፅኦም ኣለዉ ሓደገኛታት ሰባት ኣብቲ ሕብረተሰብ ስለ ዘለዎም ድማ ነቲ ሕብረተሰብ እቲ ብኮነ እዚኣ መዝሚዞም ኣብ ስልጣን ንክነብሩ ከክፋእ ናይቲ ክግበር ዝኽእል እናገበሩ ኣሜሪካ ከዓ ስለተተባብዖም ቦምባ ኣብ ርእሲ ቦምቢ ገንዘብ ኣብ ርእሲ ገንዘብ ስለትቦም ዘላ ነዚ ይፍፅም ኣለዉ ኩሉ ነገር ግን መዓልቲ ኣለዎ ዝግፋዕ ዘሎ ህዝቢ ድሕሪ 100 ዓመት ድሕሪ 200 ዓመት ኩነታት ክቀያየር ይኽእል እዩ ቲንግስ ቼንጅ እስራኤል ትማሊ ይግፍዑ ነይሮም እዮም ቅድሚ 70-80 ዓመት ኣብ ኤውሮጳ ኣብ ጀርመን ሂትለር ከም ሕስም የጋፍዖም ነይሩ እዩ 80 ዓመት ኣይወስደሎምን ነቲ ታሪክ ትገዲፎም ኣብ ልዕሊ ካልኦት ንክፍፅምዎ ሶ ኔክስት 8 years you never know what's going to happen ነገራት ክቀያየሩ ይኽእሉ እዮም ስለዚ ሕማቕ ምግባርካ ሓሊፉ ይፀንሓካ eradication of Israel. I mean, that's what they're about. That doesn't justify killing 500 people in a single day. I didn't say it did, but that's what bothers me. That's what happened this week. That's I the big understand. story. Hezbollah's charter is irrelevant to what we're talking about. That's not why they killed 500 people on Monday, Piers. Hezbollah's charter's been around for I don't years. think it's irrelevant that you have a terror group on your doorstep who are wedded to your extinction. Why is that irrelevant? I think the language you use is loaded, Piers. You say on your doorstep. Do you know they did a poll of Americans a while back who thought the Palestinians were occupying Israel? When we talk about this stuff, we make it sound like Israel is the one being occupied, besieged. Israel's the one that's occupying the West Bank, Gaza, longest military occupation in the world, going back to 1967. Israel is the country that occupied southern Lebanon. I mean, everything in the world did not begin on October the 7th. 1978, Israel invaded southern Lebanon. 1982, Israel invaded southern Lebanon. Sabra and Shatila massacre. 2006, Second Lebanon War, murder 100 people. But you always make it sound like they're just doing this for the sake of it. They're not.
What are they doing it for? Well, they've been provoked by Hezbollah. That's what Hezbollah didn't exist in 1978. Yes. Okay, I'm talking about the specifics of going on now. The provocation since October. ኣብዚ ጉዳይ እዚ ክንዲ ምንታይ ክሽፍንሉ ንእስራኤል ይፍትኑ ከቢድ ክሽፍን ኣሎ ከቢድ እዩ ማለት ትንፈራይ ትንፈር ጤልያ ክትብል ትኽእል እንዲኻ ከምኡ ዓይነት ኣርጊመንት ኢና ድማ ንርኢ ዘለና ከምቲ እስራኤል ዝብሎ ዘሎ እዚ ኸ እንታይ ዝብል ዘሎ መቸም ሕዝብላን ሓማስን ስቃ ስለ ዝስምዑሎም ኣብ ኣፍደገ ገዛኻ መን ኣብ ኣፍደገ ገዛ ዘሎ ሓማስ ድዩ ንእስራኤል ኣብ ኣፍደገ ገዝኦም መፂዎም ዘሎ ወይስ እስራኤል እዮም ንሓማስ ኣብ ኣፍደገ ገዝኡ መፂኦም ዘሎ ስለዚ ኩሉ እቲ ዝበሃል ኣብዚ ምዕራባዊ ሚድያ ንዘረባ ንነገራት ንኩነታት ጠማዚዝካ ንኣብነት ኦክቶበር 7 ተዘጋጥም ቅድሚኡ ግን ክንደይ ግፍዒ ነይሩ መሬት ናይ ፈለስጢም ተወሲዱ ኣሎ ፈለስጢማውያን ከም ሕሱ መቆተሉ ነይሩ ስለዚ the arguments ኩሉ ግዜ ኮላፕስ ዝገብር እቲ ናይ እስራኤል ኣርጊመንት ንመጀመርያ ግዜ ድማ ኣብ ታሪክ ኣብ ዝሓለፈ ዓመታት ሚድያ ቢዶም ስለ ዝነበረ ጉዳይ ናይ ፈለስጢም ብከምዚ ደረባ ጉዳይ ክዝረብ ከም ዘይክእል ዝገብርዎ ነይሮም ኣብዚ እዋን እዚ ግን ወጪ እቲ ጉዳይ ከምዚ ወፃ በይ ትፈልጥ ወላ ኤሮጳ አንጻር ኤሮጳ አንጻር እስራኤል ተበጊሶም ዘለው ኣብዚ ስምዑ እንጂ establishing the እዚኦም ትሪዎም ዘለኹም ናይ ኤሮጳ ሕብረት ሚኒስትር ጉዳያት ወፃኢ ኣሎ ናይ ስዑድያ ኣሎ ናይ ዝተፈላለዩ ሃገራት ናይ ኖርዌይ ተኣኪቦም ንእስራኤል ዝቃወሙ ዘለው ሰባት እዮም እዚኦም ስለምንታይ ነተንያሁ ዝኽተሉ ዘሎ ነተንያሁ እዮም ዝቃወሙ ዘለኹም ኣሰልቺዎም ምክንያቱ ዋላ ደገፍቲ ናይ እስራኤል ትንበሩ ምስትናቶም ናራቲቭ ክኸይድ ኣይክእል ብፍላይ ኤሮጳ ጉድያ ረኺባ ዘላ ጉድ በቃ ዓዲል ጉድያ ረኺባ ዘላ ስለምንታይ ኤሮጳ ንሕና ሂማኒታርያን ዶ ገለ ይብሉ ነይሮም ኣብ ዩክሬን ካ ድንጋፀ ክህልዎም ይደልዩ ኣለዉ at the same time ግን ካብቲ ናይ ዩክሬን ዝግበር ዘሎ ግፍዒ በ100% ዝዓቢ ግፍዒ ድማ ይፍፀም ኣሎ ኣብ ጋዛ ይፍፀም ኣሎ ሕጂ ድማ ኣብ ሊባኖስ ይፍፀም ኣሎ ስለዚ በቲ ንእስራኤል ክድግፉ በቲ ድማ ንዩክሬን ድንጋፀ ክደልዩ ኣይከኣልኒ ቅድምሎ ኣይከኣልኒ ክልተ መርገፂ ሒዝካ ዳብል ስታንዳርድ መጀመርዮም ኣይኮነን ግን ነቲ ፖለቲካ ናቶም ብጣዕሚ ዝሃስዮም ዘሎ that's why ኣብዚ መርሕነት ክመለሳ እዚያ ክንደይ መራሕቲ ሓደ ብሓደ ወላ ባይደን Parties to finalize this. ሕፍረት ዘይብሉ ዝስምዕዎ ኣብ ቀዛ ሰላም ክወርድ ኢና ንፅዕር ዘለና ይብላ ኣሎ ዓመት ሙሉእ ኣሽሓት ምሳቕተለ ስቲል ንሰላም ይፅዕር ከም ዘሎ Now is ይዛረብ the time for the parties to finalize its terms, bring the hostages home, and secure security for Israel and Gaza free of Hamas script, ease the suffering in Gaza, and end this war. On October 7th, የታቅዑሉ ካምበረ since October 7th, we've also been determined to prevent a wider war that engulfs the entire region. Hezbollah, unprovoked, during the October 7th attack, launching rockets into Israel. Almost a year later, too many on each side of the Israeli path to lasting security, where Israel enjoys security. in Palestine cannot be ፈረንሳይ ሻርፕ ዝኾነ ዘረባ ተዛሪቦም ባይደን ዋላ ሓንቲ ትርጉም ስለ ዘይብሉ ነዚ ኩናት እዚ ብዝለዓለ ክንደናይ እኳ ከይሕተተሉ ግን ትዝለዓለ ገበን ዝፈፀመ ድሕሪ ነተንያሁ ናይ ኣሜሪካ ፕሬዚደንት እዩ ምክንያቱ ብዘይ ናይ ኣሜሪካ ሓገዝ እዚ ኩሉ ሞት ኣይማጋጠመን ስለዚ ደይነው ናይ ኣሜሪካ ዓብ ገበን ስለ ከም ዘለዎ ይፈልጥ እዩ ግን ናይ ኣሜሪካ ፖለቲከኛ ከተጋገ ትኽእል ኢኻ ህልቂት ክትፍፅም ትኽእል ኢኻ ግን ሕጊ ዝበሃል ተሓታትነት ዝበሃል ስለዚ የለ ናይ ኣሜሪካ ፕሬዚደንት ክሳብ ዝኾንካ ናይ ካልኦት ሃገራት ፕሬዚደንት እንተኮይንካ ኢኻ ተሓታትነት ዘለካ እምበር ናይ ኣሜሪካ ፕሬዚደንት ኣብ ኢራቅ ሚልዮናት ቀቲልካ ኢደዝማትር እዚ ግን ንዓኻ ዝምልከት ኣይኮነን ኣብ ሱርያ ከምኡ ኣብ ሊባኖስ ከምኡ ኣብ ካልኦት ኣብ ኩሉ ድሌትካ ክትገብር ትኽእል ኢኻ ናይ ኣሜሪካ ፕሬዚደንት ኣይሕተትን እዩ ናይ ካልኦት መራሕቲ ክኾኑ ከለዉ ግን ህልቂት ፈፂሞም ዶ ገለ ፈፂሞም ኢልካ ክትሓቶም ትኽእል ኢኻ ስለዚ ልዕልና ሕጊ ብወግዒ እዩ Enjoy security and peace, and full recognition, and normalize relations with all its neighbors. Where Palestinians live in security, dignity, and self-determination. And gone on too long. The tens of thousands of civilian victims in Palestine cannot be justified. There is no explanation possible for this. There are too many innocent people who have died, and we mourn them too. And those people who've died are an outrage for humanity and a dangerous source of hatred. ማክሮን ብኣፈ ዝዛረቦን ኣብቲ ፖሊስነት ንበይኑ ስለ ዝኾነ ይፀገም እምበር ነተንያሁ ብተሪር ተቃዊሞ ኣብ ፈለስጢን ዝግበር ዘሎ ቅቡል ኣይኮነን ልዕሊ ዓቐን ሰብ ተቐቲሉ ኣሎ እዚ ኩነታት እዚ ክቕፅል የብሉን ግፍዒ ናይ ነተንያሁን ናይ እስራኤልን ጠጠው ክብል ኣሎ ይብል እዩ ብኣፍካ ግን ክትዛረብ ትኽእል ኢኻ ኣብ ተግባር ግን ኣብ መንጎ ኣፍካን ተግባርካን ክንርኢ ከለና ግን ተግባርካ ይቀንዲ ዘገድስ ኣፅዋር ትሕግዝ ኣለካ ዶ ዲፕሎማስያዊ ሽፋን ትገብር ኣለካ ዶ ብቪቶ ጌርካ ትሕግዝ ኣለካ ዶ እሱታት እዩ ዘገድስ ኣብዚ እዋን እዚ ግን ኣይ ቲንክ ፈረንሳ ንእስራኤል ዳርጋ ዝሓለፈ 2-3-4 ዋርሕ እውን እንተኾነ
فلو يدقف ناي دبلوماسي كتباي ترايتنا بيو ان يغنا بكله دمصا كتعقب يا ترايا بتقين بتقن ابتنا اسرائيل قداي مقراص تخصن خلو بتعمي ادفوكيت غيري سب صبو قبر كله تفتن كلون كتب له كتكل هلكا ناتو كتب هلكا ስለዚህ አብ ጉዳይና እስራኤል አፈትኒ ጻቅጥቅ قبر ግን አሜሪካን እስራኤል መን ይከስሙ አም ዝኽእል resentment, which threatens and will threaten everyone's security, including that of Israel tomorrow. So this war needs to stop, and a ceasefire needs to happen as soon as possible, at the same time as the hostages are released. And humanitarian assistance needs to arrive en masse in Gaza. This is a position that we have held since October 2023, where the resolutions with many of us. Let's hold the first humanitarian that will save lives. And Gaza and women and children has long gone beyond the realm of self-defense. As the world watches on helplessly, Israel continues to float. نجيانا زبال مراح دما بترير اب لاتين امريكا ترير زخونه تقاومي زلو ግን عقم ስለ ዘይብሎም بترير نزنا ጉዳይና እስራኤል ዝቃወምዎ እንተለው ኣብ ላቲን አሜሪካ ዘሎ መራሕቲዮም ኩላቶም ዝበዝሑ ክትብል ትኽእል ኣብ ጀካትና ኣብ ኣርጀንቲና ዘሎ ሓደ ከም ገለ ዓይነት መራሒ ቶም ካልኦት ኩላቶም ዳርገ ዝበዝሑ እዚ ጉዳይ እዚ بترير ዝቃወምዎ بعقمهم وين دبلوماسية وسقط قبل زفتونية ما راح تزلوا سلازم حدا دحر حدا نتنا إسرائيل قداي بترير كعوم وترايم تهماني تدمع وزير رأيك. This international obligations, including the orders of the ICJ. Before you are forced to endure multiple man-made catastrophes that have directly undermined our efforts to achieve justice, peace, and prosperity. As I speak to you, before you, our people in Gaza are enduring one of the darkest chapters in modern history. For nearly a year, watch their children's waste away. United Nations will surrender to inaction or will fight to uphold the principles. ንጉስና ጆርዳን እዚ ንሱ እውን ሓደ ፓሽነት ዝኾነ ብርቱዕ ዝኾነ ዘረባ አንጻር ምን ይኸትብሎ እዚ ነተንያሁ ከም ዘስምዐን አንጻር እስራኤል ከም ዘስምዐን ስለዚ ብዙሓት መራሕቲዮም ተዛሪቦም ግን እንታይ ሞ ትርጉም የብሉን ኢትስ ጀስት good for nothing ከም እዮም ዝብሉ ወላ ሓንቲ ለውጢ ከተምፃይ ትኽእልኻ ኢራን እቲ መራሕና እስራኤል ሽዑ ግዜ ኢራን ኢሉ ኢራን ግን እንታይ ኢሎም they didn't even make a big deal of ብዛዕባ ብዙሕ ሕማቕ የተዛረቡን ሰላም ክገብሩ ከም ዝደልዩን ኒውክለራዊ ዘተ ክገብሩ ከም ዝደልዩን ነጊሩ ሓድሽ ፕሬዚደንትና ኢራን ናይ እስራኤል ግን ቀዳማይ ዕላማናቱ ንኢራን ንምህራም ስለ ዘሎ ኢራን ክብል ይወዲዋ እቲ ነተንያሁ atrocities in Gaza, and in 11 months has murdered in cold blood over 41,000 innocent people, mostly women and children. Its leaders label this genocide, the killing of children, war crimes and state terrorism as legitimate self-defense. They label hospitals, kindergartens and schools as legitimate military targets. They label the freedom-loving and brave people around the world who شو اتكفناتهم كله بكل مراحتي ايودون يوم تم كثر نزي قداي استزاربوا لاتين امريكا معهم the owners of major capital. They are reordering a world and they're Spreading dangerously to Lebanon. What began برازيل تمساسالي so many leaders بزعبا زي قداي زي بترير تقاومهم نغفيتنا تماسميها من جن انتي ترجم الله اذا ولا حنت تقبراي تخلني خا تمعرباو ميديا خنتاي بلالوس كبزعبو قدميو جن زانا UN زو ما راح تتاكيون زبلو وسكنس. Of course, from our perspective, from the kingdom, of course, today we convened to propose a global alliance for the implementation of the two-state solution. Of course, from our perspective, from the kingdom's perspective, at least primarily, with a focus on establishing the Palestinian state. In the wake of our discussions, we will organize practical follow-up meetings. So the diplomats أنا عالم حيلتات بحر تأكيبهم سعودية حبرة أوروبا جوزيف بوريل أوروبا فورين مينستريو نسوقدياتو زين أوروبايو ناي نروي ناي كارلو استفلالي هجرات أكيبهم نتا تو ستيت سوليوشن دبل دلو إسرائيل فلسطين من معروقين كنا برولو زغلو نزقو دايز كان سالتو كم فتنا لنا يبلو نزقول تتوابيل زلو نتانياهو سلو زغوني تو ستيت سوليوشن سلديك بل زغوني يقول مفتاح قبل عيدلني نترفع مقتالنا فلسطيناويان لبنانوسن لذي سب مقتال yes no problem زغوني يقولنا سلام زتجن عيدلني مهنياتو بينات راياب سلطان كقومت أزغل نسو that's why
كابو تسفى كم زي اللي مبزحتهم تسفى قريت Meetings at the senior working level in Riyadh, Brussels, Cairo, Oslo, Amman, and Ankara. These meetings will focus on the action points identified during today's ministerial meeting, aimed at advancing UN and other related peace efforts in the context of implementing the two-state solutions. I want to express a special gratitude to our co-conveners, our co-chairs, the European Union and Norway, with whom we have been working very closely over the past months on this initiative and on this program. And I am also grateful to all the countries that attended, well over 90 countries, almost 60 ministers, showing how much interest there is and how much focus there is on. So نبحكي زي بزحت هجرات بحدا وكينن بحدا سرحو زلوا كل هجرات قن بسلام بمردد عنك نبراز خلان مفتاري نيرو سعودية دما عبين شتي وسيدا عبت دبلوماسيا وشامبر بزح سرحان بزح سعرن تقبر كم زلايو زر زلو وتسيد كم زي يمتن تحطو عمونغو أمريكان إسرائيل نيمتون وسنت كلتهم دما يلون بت إسرائيل زبال نتنياهو كقبل دليت يبلون حقي علم قال ما لازم قد شيء كونن نت أمريكا زبها الهجر بفرن نفسها سلزة حزة نوقت بلا يتقلنيها بفنش عيدو وصلهم زلو لذي بليونات جنزبنا توارن كبويم مسلمة المسلطانة بوليتيكان منوح التكوينات تقتليو سقاينا حزبي I don't think ناي سقاينا حزبي سمع زلو but علم قد تفتنا الله علم تفتنا الله قال نجر لو تكتم تفتنا الله I hope يشلطوا مخاونين عن بالمغنياتهم السلام تكاتا سلزي بلو Actually moving towards a permanent settlement of the Palestinian conflict, which can of course only happen through the establishment of a Palestinian state. Thank you, and with that I ask for your questions. بالدولة الفلسطينية. ماذا سيضم هذا التحالف من دول حتى هذه الدولة الفلسطينية؟ Semantics around what نمالا سابتيا حنتي مجمري عبزين اسمع بزعبات زربانا وتشينيك زربا Citizens can return safely to their homes, echoing what we've heard from the defence minister earlier today, and a stated aim of the Israeli government, or certainly the prime minister at this point. And what did you make of what you heard? Becky, if you take into account what you just said and the fact that I don't think I heard the word ceasefire once in that speech, that clearly Israel is set on its current air campaign and perhaps a ground incursion to try to push Hezbollah back. Now, for instance, So زخوني عبت كل زربو ناي 3 دقائق ناي 35 دقائق نسلام بقراص توصي اي تزاربه تو ستيت سوليوشن اي تزاربه فلسطين تاي كتكوني دحر تكوينات اي تزاربه غزان تاي كوني اي تزاربه سلازي كليرلي ناي وقن بر ناي كالم مفتح كم زي بلو بكوينات توتال فيكتور مالت كل قدم سوسي حماس كل قدم سوسي قال يدبل زلو عمد جيرو لاب كوينات كجمر كله ابوش اوارح قال يكون بالنيرو انت رايقن عمد جيرو لوك صح جد ما ولا انت لو تيمسن انت لو تسمتي وزلو اشحات زبهلي يقلو ذاتس ات نتم جهوز حزم سبات كمان كوصو ما يكالن تتحيزم زلو جهوك صح جي كوصو ما يكالن عمد ملونتي فلسطين زبال دبديبو نتقازز زبال دبديبو نتم تحزاز زنبرو انترفتم زموتو كتحنا ما يكالن لذي انت حماس بحالون كسع كندي افتح مريت حيا المقاونين انرزا لنا he did say that Hezbollah has a missile in every kitchen and a rocket in every garage. That sort of sends a rather alarming message to people here, because the fact of the matter is, in South Lebanon, there is not a missile in every kitchen and a rocket in every garage. عبت زرباناتو حزب الله سي اب جزانا نفس وقف حزب ليبانوس مالتي ابتدوب زلو ميسايلات اب غزون اب جراجو دما روكيتات كم زلو غير تزاريب نيرو እዚ ግን ሓሶት ይብለሎ ዝናብነ ኣብ ነፍሲ ወከፍ ገዛ ህዝቢ ሊባኖስ ኣብ ሲቪል ማለት ኣብ ገዝኦም ሚሳይላት ኣሎ ማለት ኣይኮነን እዚ ሓሶት ኣጋኒን ካነት ሰብ ንምጥፋእ ክጥቀመሉ ዝኽእል ታክቲክ ምዃኑ እምበር ከምኡ ስለ ዘሎ ይኮነን ኢሎም ኤክስፖዝ ይገብርዎ ኣለዎ ሲኤንኤን ዝብለኩም ዘሎ ናብ ፀጋም ከትካ ዝፀርፎ ገለይ ትደልን ኢኻ ኦልሬዲ እቲ ሜይንስትሪም ሚድያ ንድሕነቶም ክብሉ ኣዝዩ ሰብ ተፀይንዎም እንድዩ ምክንያቱ ንፀሊም ፃዕዳ እናበሉ ሪፖርት ስለ ዝገብሩ ዝነበሩ ኣብዚ እዋን እዚ ግን ነቲ ኩነታት ስለ ዝርእይዎ ዘለዉ ሒዝዎም ክጠፍእ ምዃኑ ፈሊጦም ስለ ዘለዉ ካብኡ ነፍሶም ከውፅኡ ይፍትን ኣሎ ነፍስኻ ምውፃእ ማለት ድማ ሓቂ ምዝራብ ማለት እዩ እቲ ሓሶት ናቱ ክንተጋወሕ ሓቂ ምዝራብ ማለት እዩ ከምዚ ይመስል እቲ ኩነታት በዚ እውን ክንሪኦ ከለና ማለት እዩ
نملس أبتنا أنت بدي بيت برتع رسون دبيت سلزغونة. Yes, it's Israel occupying multiple Arab lands, which leads to quote unquote resistance or quote unquote terrorism, whichever word, I don't care what word you want to use right now, but that is the core, right? You had John Mearsheimer on the show this week, made the same point. Deal with the occupation, then you deal with the violence. And look, has Hezbollah fired into Israel at similar time? Yes, I don't agree with that. But the reality is 82% of the exchange of fire between Lebanon and Israel since October the 7th has been done by Israel. Okay. 82%. But is that not a provocation? Let me finish my point, which is that since October the 8th, 19,000 missiles, rockets have come. كل تي زرباناتو ولا حنتو كاي كزرب زي كل زلوتي بيرس مورغان دايز بلو زلو حزب الله زغبرو زلو سب زغبرو زلو تقسنا بإسرائيل أنا يدقفوني بللو مهدي زبس حسب دماكمي قبل على سيبيلاوين زغبرو زلو تقساي نقبلونينا جنبار صلاي كواغو فاين نو بروبلم ام نسيبيل تارجت نمغبار جنب بخلتي وجن تقفي بلون أتي تجبر زلو جن إسرائيل زيادة 8% زيادة تخصص جبرتنا بليبانوس إسرائيل but for some reason كزاربو خلوت ميديا حزب الله تراي كم زتكسر روكيتات حزب الله تراي كم زهرمه زبس حق زين نابتي ليبانوس زتوكست إسرائيل محانا جنا ينقرني ميديا عبزي زلو تقعد لذي تقبر الشبراء نقبل زلنا حكنا مزراب تقبر الشبراء وحيل قوين زلو إسرائيلي زياتهم ما يكون تهم قبر الشبراء قبر الشبراء ما تقعد تقبر زلو كل زي إسرائيلي نتزبي تيرورايز غير زلو إسرائيل حيلي نايتي نتنياهو حيلي برا كل إسرائيلاوي لكن كم زرابون حدا جنيا كم زي so بحفشة الريالي تجن بكل من قديو كقاصر وابزي كل درجة بتسهله أتي تعميتون إسرائيل تدقف كده تدقفيو تزبس حزبجن قبل إسرائيل زنبرو الرعاية أنا تحسسها تغير جميري تقدم عرب كم زدندن وازلو عرب كم زهرموا كطفوا كم زحزبوا كوني سمعنا نيرو مغنياتو تميديا CNN BBC كلهم كم سلزبلو كلن هجرات عرب إسرائيل كدم سسا زدلياي خوينو يسمعنا نيرو زين حسوتي نخلهم هجرات عرب كدم سسدا الهجرين هرينا زلنا نخلهم نتنياهو كحفرة بتي استجوات زين تايلوهم نا إسرائيل ميسائيل كهرمو زي كل هجر عربي يلني له نخلهم كيفراريو نخل هجرات عرب كهرم كم زخل سلزي أبزوا نزي نسبة عرب يقول نتزوبا ربيش زلو إسرائيل مبرن إسرائيل سقط زفترة حيلي يلن قبسي بينجروا يوم سقط فترولو يوردان نو إسرائيل كي تنكفهم ترى حدا كي تودقوا مريتهم كي تمنطلهم سوريا مريتهم كي تمنطلهم يوم تفروا ليبانوس حزب الله لوجن حزب الله مس إسرائيل واقع دليت يبلون حاموني يبلون فلتيهم تنبغيرا كيفنا إسرائيل سلزي برتعزل دايمبر إسرائيل نخلها هنا هي زقت ما سبيل سلزي إسرائيل يكون سقعتناتهم إسرائيلي سقعت كين وهم زلنا عثاتهم سلامهم زرق زل إسرائيلي زيتي بقمت عركتهم بوزل لك أنا قرأت مازي from Hezbollah to Israel, right? But way more from Israel into Lebanon. Well, I'm sure, 82%. Of course they've responded. What else are they supposed to do? 82%. So this is not two equal sides. So they can't defend themselves. But the vast majority of attacks is on Lebanon. Okay, but would you condemn the firing of rockets by Hezbollah or not? Of course, I condemn all attacks on civilian targets. Well, we know that because we've discussed. I'm going to come to Israel's I don't come on shows to defend militant groups or foreign governments. Okay, so I come on shows to say, let's end the violence. Yeah. Let's sort out what the solution is. Yeah. Let's look at the root cause of the violence. It is undeniable that the root cause of the violence is Israel, Israel's occupation, the genocide in Gaza. What did the leader of Hezbollah say? He said, we won't fire any rockets if you end the killing in Gaza. What did the president of Iran say? We won't retaliate for what you did to Ismail Haniyeh on Iranian soil if you end the killing in Gaza. What did the Houthis say? We'll stop blocking ships if you end the killing in Gaza. Where do all roads lead back to? Why would you believe any of those people? I don't believe any of them. I'm Ronald Reagan. You're citing them as if they're sort of gospel statements from people who have unimpeachable. I'll tell you why, if you let me finish. I'm Ronald Reagan. A bunch of terrorists said, we won't do X, Y, Z if you do this. I'm Ronald Reagan. I say verify. Call their bluff. If they're lying, call their bluff. Stop the Gaza fighting and then see what happens. Yeah, but Israel has called Hamas's bluff. ريخا كل تارجمنت تصبغ سلازخونه كابتوي زرباك حد ميزفتن زلو كلاتهم إيران انتقونه حزب الله انتقونه حماس تو حوثي انتقونه نزل قبر زلنا تطو كنبلو إسرائيل قبل الحزب غزة تقبر زلنا شاف تطو تبلو إلى مالو نزيهم كما يجير كتابنا ميلو أما إنه ما يتمنى إن إسرائيل سمن ده عمنايو بتقينا بتجن فتنا شو عاد كباب عمل تغييرات إلا تكوينات فتنا نحن ورهي شو أنت ده يجير أمه إسرائيل ملو مخنيات الله دليل تاخد قبر نتيجة بحاله إيران تتحسمه حزب الله تتحسوه حوثي تتحسوه نزي عاد قبر هاي كلني نسوه نور حولنا تمكرا توصل قبر هاي دليل سلمتاي تكوينات تطوتيلو ورحة تطوتيلو حزب إسرائيل أنت عرضت تطو قبلي ما عاد قبناتي زلو نتنياهو that's why نسو كابتي حتوتات كده عند هرقين وكل جزء كحباء كخلاله أبتو قداي نايتهم كالو تهجرات كحباء كخلاله President, I start by apologizing the fact that I will what was already an impossible adjacencies
Hell is breaking loose in Lebanon. As I told the General Assembly yesterday, we should all be alarmed by the escalation. Lebanon is at the brink. Of course, the Blue Line has seen tensions for years. But since October, exchange of fire have expanded in scope, depth and intensity. Hezbollah and other non-state armed groups in Lebanon and the Israel Defense Forces have exchanged fire on an almost daily basis, with Hezbollah indicating that they would require a ceasefire in Gaza to cease hostilities. The exchanges of fire have been in repeated violation. ናይ ዩኤን መራሒ ኣብ መንቀራቅሮያ እቲ ዘሎ ይእደይነው እስራኤል ከሕጊ ትጥሕስ ከም ዘላ ግን መንጠጠው የብላ እስራኤል ሲ መንጠጠው የብላ ይትሕቱ ሕጊ ኣይሰምዑ ወላ እማመ ይሰምዑ ወላ ዲስካሽን ኣይሰምዑን እዮም ስለዚ እቲ ሕዝብላ ኦልሬዲ መርገፅናቱ ሂብዩ እስራኤል ኣብ ቀብዛ ትገብሮ ዘላ ተገዲፋ ሓንቲ ሮኬት ክትኩስ ከም ዘይደሊ ሶ ክሊርሊ መን እዩ ነዚ ኩናት ከም ዝቕፅል ዝገብሮ ዘሎ እስራኤል እያ ኣብ ቀዛ ዘሎ ኩነታት ኣይገድፎን እየ ከምኡ ድማ ኣብ ዌስት ባንክ ኣብቲ ራማላ ዝበሃል ኣብኡ እውን ኣይገድፎን እየ ብምባል ብዙሕ ግፍዒ ስለ ትፍፅም ዘላ ዓለም ምሉእ ነቲ ኩናት ክቕፅል ትገብሮ ዘላ ነተንያሁ ምዃኑ ተረዲይዎ ኣሎ ስለዚ ዩኤን ክገብሮ ዝኽእል የለን ኩሉ ዓለም ድማ ሄልፕለስሊ ኢዱ ኣቕኒዑ እንታይ ከም ዝብል ጠፊእዎ ኣሎ እዚ ይመስል እቲ ናይ ዓለምና ፖለቲካ ኣካይዳ እቶም ሂማን ራይትስ ዶ ገለ ዶ እናበሉ ንበዓል ኤርትራ ዘበኖም ምሉእ ዝደንደኑ ሂማን ራይትስ ሕጊ ናይ ዓለም ናይ ቻርተር ናይ ዩኤን ዝጥሕስ ሓይሊ ኮፍ ኢሉ ከሎ ኣንጻሩ ግን ሓንቲ ክገብሩ ኣይትሪኦም ኒኻ እዚኣ እታ ለሰናታ ሕጊ እዛ ዓለምሲ ሕጊ ዝበሃል የብላን ሓያልቲ ኮይንካ ድሌትካ ትገብር እያ እታ ምክንያት ናይ ሎም ኣርእስቲ ኣብ ዝኽውድየ ከም ወትሩ ኣይሆፕ ገለ ነገር ዘሕዝን እዩ ግን ገለ ነገር ድማ ካብኡ ክንወስድ ተስፋ ገብር ከም ወትሩ ኣብ መወዳእታ ሓንቲ ለበዋ ክገብር እየ ላይክ ምግባር ሰፖርት ምግባር ነዚ ቻነል ምድጋፍ ድማ ኣገዳስነት ኣለዎ ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ ቁፅሪ ሓደ ኤውሮጳ ይኹን ኣሜሪካ ካልኦት እውን ዘይግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና ክንጓየ ድማ ኣለና ቁፅሪ ክልተ ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት ናይ ስቶክ ማርኬት ናይ ክሪፕቶ ናይ ካልእ ብሕስር ዝበለ ብቕልል ዝበለ ኣብ ካልእ ክንረኽቦ ዘይንኽንዕድል ኣለና ስለዚ ፈሊጥና ተማሂርና ክንጥቀመሉ ክንጎይ ኣለና ቁፅሪ ሰለስተ ድማ እዚአን ሃገራት ኣዝዩ ብሉፅ ናይ ትምህርቲ ዕድላት ኣለወን ወረቐት ስለ ዘለና ነቲ ትምህርታዊ ዕድላት ክንጥቀመሉ ንፈትን እንተዘየለ ድማ ብዓይኒ ኢንተርነት ጌርና ዘድልየና ፍልጠት ሒዝና ንመጻኢ ድልዋት ክንከውን ኣለና ነዚ ክሕግዝ ዝኽእል ፕሮግራም